ደገኛ ሰበይትስ መን ይረኽባ ዋጋኣ ካብ ክቡር እንቂ ኣዝዩ ይኸብር ልብ ሰብኣያ የእመና እቶት ኹቶ ኣይቋርጽ ንሳ ምሉእ ዕድሚኣ ሰናይ እምበር ክፉ ኣይትገብሮም ጸጉርን ልሕጽእን ጣጢዕን ትደሊ ተሓጊሳ ኸኣ ብኢዳ ተዓይ ንሳ ኸም መርከብ ነጋዱ እያ ካብ ርሑቕ መግባ ተምጽእ ገና ለይተኸሎ ትትንስእ እሞ ንስድራ ቤታ መግቦም ትህቦ ነግራዳ ኸኣ ሰስርሕ ተትሕዘን ግራት ትምልከት እሞ ትዕድጎ ብፍራእ ዳዋ ኸኣ ኣተኸልቲ ወይኒ ትተክል ሕቁኣ ብሓይሊ ትዕጥቕ ቀላጽማ ኸኣ ተበርት ኣቑሑ ንግዳ ጽቡቕ ከም ዝኾነ ትርኢ መብራህታ ብለይቲ ኣይተጥፍእን ኣእዳዋ መፍተለይ ልዕላ ኣጻብዕ ቆኒኑን ይሕዛ ንሽጉራት ኢዳ ትዘርግሓሎም ንጽጉማት ከኣ ኣእዳዋ ትሰደሎም ኩሎም ስድራኣ ሰብ ድርብ ክዳን እሞ ስለ ስድራኣ ብወርጪ ኣይትፈርህን ንርእሳ ምንጸፋት ትገብር ክዳውንታውን ብፍታን ጅኹን እዩ ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ዝቕመጥ ምርኦ እዩ ጽቡቕ ቀሚስ ኣዕሊማ ትሸይጥ መቐነጥ ንነገረይ ትህቦ ሓይልን ክብረትን ልብሳ እዩ ነተን ዝመጻ መዓልቲ ትስሕቆ ኣፋ ብጥበብ ትኸፍት ትምህርቲ ለውሃት ድማ ኣብ ልሳና እዩ ንብረት ቤታ ትሕሉ እንጌራት ልኪት ኣይትበልዕን ደቃይትን ስኡ ብርኽቲ ኸኣ ይብልዋ ሰብኣያ ድማ ብዙሓት ኣንስቲ ጽቡቕ ዝገብራ ኣለዋ ንስኸ ግና ንኹላተን ትበልጽን ኢሉ ይንእዳ ጽቡቕ መልክዕ ጠባሪ እዩ ውቃቢ ከኣ ከንቱ እዩ ንእግዚአብሔር እትፈርህ ሰበይቲ ግና ትናዓድ ካብ ፍርኣ እደዋ ሃብዋ ኣብ ድጌታታውን ተገባራ የንእድ